مستيات بيتنا ኣብ ዝፈጠሩ ዓበይቲ ሃገራዊ ጉዳያት ተቃላጢፉ መግለጽ ብዘይመውፃእ ዝፍለጥ ስርዓት ህግደፍ ኣብ ፖለቲካዊ ባህሉ ብዘይካ ካብ ቤት ጽሕፈት ፕረዚደንት ዝውሃብ ቀጢን ሓበሬታ ብኻልእ ማልእ ሓበሬታ ከይሰልኮ ኣመና ይጥንቀቕ። በዚ ምኽንያት ከዓ እተን ካብቲ ስርዓት ዝተዋህበን ሓበሬታ ተቐቢለን ናብ ህዝቢ ዘብፅሓ ማዕከናት ዜና ውሑዳትን ብመንግስቲ ዝውነናን ክኾና ዝተገብረ እወ ኩሉ ኤርትራዊ ማዕከናት ዜና ኤሪ ቲቪ ድምፂ ሓፋሽን ሓዳስ ኤርትራን ዘምፃሉ ሓበሬታታት ክምገብ ኣለዎ። ሎሚ ግን ምስ ምምፃእ ማሕበራዊ መራኸቢታትን ምብዛሕ ኣብ ደገ ብውልቂ ዝውነና ማዕከናት ዜና ኤርትራውያንን እቲ ህዝቢ ካብ ድላዩ ማእለያ ዘይብሉ ሓበሬታታት ክረክብ በቂዕ ኣሎ። ገለ ንህግደፍ ንሕልቕ ኢና ክንጠቕሞ ኢና ዝብሉ ኤርትራውያን ግን ብዓለም ወከልቲ መንግስቲ ኮይኖም መግለፂታት ከውፁ ንኻልኦት ኤርትራውያን ብትሕቲ ሃገራውነት ክኸሱ ጽናሕ ናብ ኤርትራን ተኣቲኻ ኢሎም ከፈራርሑ ይረኣዩ። ኣብዚ ሒዝናየ ዘለና ሰሙን ኣብ ዓባይ ብሪጣንያ ዝመደበረ ሓንቲ ብኤምባሲ ኤርትራ ኣብ ዓባይ ብሪጣንያ ከም እትካየድ ዝንገረላ ኤርትራ ኤምባሲ ሜድያ ዝተባህለት ናይ ዩቱብ ቻነል ዘይልሙድ ቃለ ምሕትት ምስ ኣምባሳደር ኤርትራ ኣብ ደቡብ ሱዳን ኣምባሳደር ዮሃንስ ተኽለ ሚካኤል ኣካይዳ ነይራ። ኣብቲ ቃለ ምሕትት ስርዓት ህግደፍ ኣብዚ እዋን ክዛረበሉ ዘይደለየ ኣርእስቲ ግዲ ተላዒሉ ኮይኑ ከዓ እቲ ኣብዛ ክንገልጻ ጸናሕና ኣብ ዓባይ ብሪጣንያ ዝመደበራ ናይ ዩቱብ ማዕከን ዜና ዝተዘርግሐ ቪድዮ ቀልጢፉ ከምዝእለ ኮይኑ ኣሎ። ኣምባሳደር ዮሃንስ ኣብ ቃለ ምሕትቱ ኣብ ዛዕባ ህሉ ፖለቲካዊ ኩነታት ዞባና ኣትዩ ሓበሬታ ሂቡ። ንሱ ብቐዳምነት ዝምድና ኤርትራን ኢትዮጵያን ብሰንክቲ ኣብ ቤተ መንግስቲ 4 ኪሎ ዘሎ ቆልዓ ከም ዝተበላሸወ ይገልጽ። ቆልዓ ዝበሃል ዘሎ ቀዳማይ ሚኒስተር ኣብይ ኣሕመድ ምዃኑ እዩ። ከይርሳዕ ምእንቲ እዚ ቀዳማይ ሚኒስተር ናብ ስልጣን ምስ መፀ ኤርትራውነትና ንበይኑ እኹል ኣይኮነን ምስ ኢትዮጵያ ምስ እንድመር ኢና ሙሉኣት እንኸውን ተባሂሉ ዝተዘመረሉ መራሒ እዩ። መዓስ እዚ ጥራሕ ንጹሃን ኤርትራውያን እውን ምእንቲ እዚ መራሒ ኣብ ስልጣን ክጸንሕን ኢትዮጵያ ከይትበታተንን እውን መስዋእቲ ተኸፊልዎ እዩ። ሎሚ ግን ኣምባሳደር ህግደፍ ኣብ ደቡብ ሱዳን ንኣብዪ ከም ሓደ ኣእምርኡ ዘይበሰለ ህፃን ክምስሎ ሰሚዕና እዮም። እዚ ኣምባሳደር ነዚ ቃለ ምሕትት ምስ ፈፀመ ብወገን ኤርትራን ኢትዮጵያን ዝኾነ ዝተዋሃበ ግብረ መልሲ የለን። እቲ ኣምባሳደር ኣብ ቃለ ምሕትቱ ኣብዚ እዋን እቲ ኣብ 4 ኪሎ ዘሎ መራሒ ብዝኸዶ ዘሎ ኣካይዳ ኣብ ህዝብታት ኤርትራን ኢትዮጵያን ተፈጢሩ ዝነበረ ጽቡቕ ዝምድና ከም ዝቕበር ይገብረሎ ኢሉ። ኣምባሳደር ዮሃንስ ነቲ ኢትዮጵያ ኣብ ቀይሕ ባሕሪ ሒዛቶ ዘላ ፖለቲካዊ ርእይቶ እውን ወቒሱ። ዘይጭበጥ ሕልሚ ሒዞም ንነፃነት ኤርትራ ዳግም ኣብ ሕቶ ምልክት የእትዮሞ ክብል እውን ነቒፉ። ናይዚ ኩሉ ተሓታቲ ከዓ ኣብይ ኣሕመድ ምዃኑ ገሊጹ። መዓስ እዚ ጥራሕ ኣምባሳደር ዮሃንስ ንኢትዮጵያ ነቲ ኣብ ቀርኒ ኣፍሪቃ ዘሎ ዘይምርግጋእ ከም ተሓታቲት እውን ከሲሱ ኣሎ። ካብዚ ቀፂሉ ኣብይ ንቐርኒ ኣፍሪቃ ይህውካሎ ካብ ምህወኽ ሓሊፉ እውን ንሃገሩ ብሕልሚ ከመሓደራ እዩ ዝደሊ ዘሎ ኢሉ። እቲ ኣምባሳደር እቲ ኣብ መንጎ ዘን ሃገራት ዝነበረ ጽቡቕ ዝምድና ሎሚ ከም ቀደሙ ከምዘየለ ብግልፂ ተዛሪቡ። ከም መርኣያ ጽቡቕ ጉርብትናን ምሕዝነትን ዝጀመረ በረራ መንገዲ ኣየር ኢትዮጵያ ናብ ኣስመራ ዶ ምስ በለን ንኤርትራን ኢትዮጵያን ዘራኽብ መስመር ስልኪ ምስ ተበትከን እቲ ዝምድና ጽቡቕ ከምዘየለ ኩሉ ተረዲእዎ እዩ። ኮይኑ ግን ገለገለ የዋሃት እቲ ናይ በረራ ምቁራፅ ብሰንኪ መንገዲ ኣየር ኢትዮጵያ ናይ ኤርትራውያን ሳንጣታት ምስራቁን ዋጋ ትኬት ምኽባሩን ዝተፈጥረ እዩ ኢሎም ይምግቱ። ነቲ ናይ ስልኪ መስመር ምብታኽ ግን ዝኾነ ርእቶ የብሎምን። ኤምባሲ ሜድያ ኣብ ዝሓለፈ ሰሙን እውን ምስ ሓላፊ ቆንስላዊ ጉዳያት ኤርትራ ኣብ ዓባይ ብሪጣንያ ምስ ኣቶ ሱሌማን ሓሰን ቃለ ምሕትት ኣካይዳ ነይራ። ኣቶ ስለማን ኣብ ቃለ ምሕትቱ እቲ ቆንስላዊ ቤት ጽሕፈት ብኸመይ ኣብዚ እዋን ዝሓሸ ኣገልግሎት ይህብ ከም ዘሎ እዩ ክሕብር ፈቲኑ። ብዙሓት ኤርትራውያን ግን ኣብ ዓባይ ብሪጣንያ ጥራሕ ዘይኮነ ኣብ መላዕ ዓለም ብኣሰራርሓ ኤምባሲታት ኤርትራ ሕጉሳት ኣይኮኑን። ደው ኢልካ ዘልዕል የለን ህዝባዊ ኣገልግሎት ኣብ ዝህብሉ እቶም ሰራሕተኛታት ፍሕሸዋት ኣይኮኑን። ኣብ ተገልገልቲ ክብረትን ስነስርዓትን የለን። ኣገደስቲ ሰነዳት ንምርካብ ዝቐርቡ ጠለባት ካብ ዓለማዊ ኣሰራርሓ ኣዝዮም ዝተፈልዩ ኮለል ዝበዝሖም እዮም። ኣቶ ስሌማን ግን ቆፀራታት ብኢንተርነት ኢና ንህብ፣ ብቆፀራ ምስራሕ ምዕባለ እዩ፣ ምስ ዓለም ንጓዓዝ ኣለና ክብል ይምግት። እታ ንሱ ወኪልዋ ዘሎ ሃገር ኢንተርነት ከይኣትዋ ብቆፀራታት ከይትሰርሕ ምስ ዓለም ከይትጓዓዝ ግን ይዕንቅፃ።
ካል እቲ ኣብ ኤምባሲ ሜድያ ዝሃቦ ሓበሬታ ብዛዕባ ኤርትራውያን ናብ ሃገሮም መብፅሕ ክገብሩ ምስ ከዱ ዝሓትዎ መውፅእ ቪዛ ወይ ኤግዚት ቪዛ እዩ እዚ እቲ ንኤርትራ ካብ ዓለም ዝተፈለየት ሃገር ዝገብራ እዩ ሓደ ዜጋ ካብ ሃገሩ ክወፅእ ብፍጹም ካብ መንግስቲ ፍቓድ ክሓትት ንቡር ኣይኮነን ናብ ካልኦት ሃገራት ክገይሽ ምስ ዝደሊ ጥራሕ መእተዊ ቪዛ ክሓትት ኣለዎ እተን ዝገሸለን ሃገራት እቶን ተይለንኦ ወይ ቪዛ እንተሂበንኦ ከዓ ክገይሽ ይኽእል ኣብ ኤርትራ ግን ኣብ ደገ ዝነብር ይኹን ኣብ ውሽጢ ዓዲ ካብ ኤርትራ ክወፅእ እንተደልዩ ቅድም ንመንግስቲ ፍቓድ ክሓትት ኣለዎ እዚ ዓይነት ኣሰራርሓ እዚ ኣብ ዝኾነት ካልእ ሃገር ብቐሊሉ ደሊኻ ትረኽቦ ኣሰራርሓ ኣይኮነን ሰነዳት ንምርካብ እውን እንተኾነ ሓደ ዜጋ ናይቲ ዝወሃቦ ኣገልግሎት ጥራሕ እዩ ግብሪ ክኸፍል ዘለዎ እምበር ከምቲ ኤምባሲታት ኤርትራ ዝገብርዎ ወይ ካብ ኤርትራ ብዘይ ሕጊ ስለ ዝወፀኻ ፎርም ጣዕሳ ምላእ ወይ ከዓ ሰነድካ ኣይንህበካን ዓይነት ኣሰራርሓ ነውሪ እዩ እዚ ማለት ብኻልእ ኣዘራርባ ኤርትራውነትካ ጅሆ ይተሓዛሎ ማለት እዩ ሃገራዊ መንነት ሓደ ኤርትራዊ ኣብ ትሕቲ ዝኾነ ይኹን ኩነታት ኣብ ዋጋ ዕዳጋ ዝኣቱ ክኸውን ኣይነበሮን እቲ ኤርትራዊ ካልእ ፖለቲካዊ ኣተሓሳስባ ይሃልዎ ኣብ ህግደፍ ይእመን ኣይእመን ብዘየገድስ ኤርትራዊ እንተኮይኑ ብዘይ ቅድመ ኩነት መንነቱ ክረጋገጸሉ ጥራሕ እዩ ነይርዎ ብዝኾነ እዚ ጉዳይ ኩሉ ኤርትራዊ ኣፀቢቑ ዝፈልጦ ጉዳይ ስለ ዝኾነ ብዙሕ ክንሃልኻ ይንደልን እቲ ክንብሎ ንደሊ ዘለና ግን ወላ እውን ብዝለዓለ ሓላፍነት ብደረጃ ኣምባሳደርነት ናብ ደገ ዝተለኣኩ ሓለፍቲ ኣብ ህልው ፖለቲካዊ ኩነታት ሃገሮም ብጭቅ ክብሉ ከም ዘይክእሉ እዩ ናይዚ ኣብነት ናይ ኣምባሳደር ዮሃንስ ካብ ደቡብ ሱዳን ምውሳድ ይከኣል ንሱ ዝተሰምዖ ወይ ሓቂ ዝበሎ ሓበሬታ ናብ ህዝቢ ክሕልፍ ፈቲኑ ዓዲ ሓሎ ዘሎ ሰብኣይ ከዓ መን ወሃብ ሓበሬታ ገይሩ ብዛዕባኡ ክትዛረብ ፈቒድልካ ኢሉ ኣፉ ከም ዝዕበስ ገይርዎ ኣሎ እዚ ከምዚ ዝበለ ኣካይዳ ህግደፍ ካብቲ ዝዕወቶ ፖለቲካዊ ኣካይዳ እዩ ኣብ እንዳ ህግደፍ በቢኢድካ ዝበሃል ነገር የለን ሎሚ ሎሚ ግን ብሰንኪ ማሕበራዊ መራኸቢታት ዝፈርስ ዘሎ ይመስል ክቆፃፀሮ እውን ከቢድዎ ኣሎ እዚ ንሪኦ ዘለና ኣነ የ ሃገራዊ ኣነ ባ ዝያደኻ ሃገራዊ ኣይኮነን መንግስቲ ንዓይ እምበር ንዓኻ ይፈልጠካን እዩ ብምባል ኣገልገልቲ ህግደፍ ንሓድሕዶም ኣብ ምውቕቓስ ኣእትይዎም ዘሎውን ንሱ እዩ ብነፃነት ሓሳብካ ምግላፅ ሰብኣዊ መሰል እዩ ኣምባሳደር ህግደፍ ከዓ ብገዛእ ዝኽተሎ ስርዓት መሰሉ ተጋሂሱ ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ